ሰላም ጥዕና ይሃበልና ተኸታተልቲ ቀዳሞት ሚድያ። ዜናታት ቀዳሞት ሚድያ ብቐጥታ ናብ ኢድኩም ክበጽሕኩም ቻነልና ሰብስክራይብ ግበሩ። ሓቀኛ፣ ተኣማንን እዋናዊ ዜናን ሓበሬታታትን እነቕርበሉ ቀዳሞት ሚድያ ሰብስክራይብ፣ ላይክ፣ ሼር፣ ኮመንትን ብምግባር ምሳና ክትኮኑ ብምዕዳም ንሎሚ ናብ ዝሓዝናዮም ሓበሬታታት ግንባርን ትኩሳት ዕለታዊ ዜናታትን ክንሰግር። ኣቐዲምና ግን ኣርእስተ ዜናታት ክነስምዐኩም። ኣብ መንጎ ጉጅለ ውልቀ መላኺ ኣብይ ኣሕመድን መንግስቲ ትግራይን ኣብ ደቡብ ኣፍሪካ ዝካየድ ዘሎ ዘተ ሰላም ንተወሳኺ መዓልታት ከም ዝተናወሐ ንምፍላጥ ተኻኢሉ። ኣሜሪካ ኣብ ትግራይ ዝተወልዐ ቁሉዕ ኲናት ዝፈጥሮ ዘሎ ምፍሳስ ደምን ገበን ጆኖሳይድን ንምክልኻል ብሕብረት ኣፍሪካ ዝተጀመረ ዘተ ሰላም ሙሉእ ሓገዝ ክትገብርን ወራሪ ሰራዊት ኤርትራ ካብ መሬት ትግራይ ክወፅእን ቀዳምነት ሂባ ክትሰርሕ ይግባእ ክብል መርበብ ሓበሬታ ዘ ናሽናል ኢንተረስት ገሊጹ። ኣብ መላእ ዓለም ዝርከቡ ተጋሩ ዲያስፖራ ፈተውትን ደገፍትን ቃልሲ ህዝቢ ትግራይን ኣንጻር ጆኖሳይድ ትግራይ ዝፍጽሙ ዘለዉ ወረርትን ፋሽስታውያን ሓይልታትን ተቃውሞኦም እናገለጹን ማሕበረሰብ ዓለም ድማ ግቡእ ትኹረት ክህቦ ድምፂ ህዝቦም ብቐጻልነት እናስምዑ ከም ዝርከቡ ተገሊጹ። ዝብሉን ካልኦትን ኣለውና፣ ንኽትከታተሉና ብኽብሪ ንዕድም። ኣብ መንጎ ጉጅለ ውልቀ መላኺ ኣብይ ኣሕመድን መንግስቲ ትግራይን ኣብ ደቡብ ኣፍሪካ ዝካየድ ዘሎ ዘተ ሰላም ንተወሳኺ መዓልታት ከም ዝተናወሐ ንምፍላጥ ተኻኢሉ። ንክልተ ዓመታት ዝቐጸለ ኲናት ሕድሕድ ሰሜን ኢትዮጵያ ብሰላም ንምፍታሕ ብመንገዲ ሕብረት ኣፍሪካ ወግዓዊ ልዝብ ኣብ ምክያድ ይርከብ። ዝሓለፈ ሰሉስ ዝጀመረ ዘተ ሰላም ትማሊ ሰንበት 30 ጥቅምቲ ክዛዘም መደብ ተታሒዙሉ ከም ዝነበረ ድማ ይፍለጥ። እቲ ዝርርብ ኣብ ዝተመደበሉ ግዜ ስለ ዘይተዛዘመ ንተወሰኽቲ መዓልታት ከም ዝቕጽልን ክሳብ ረቡዕ ከም ዝጸንሕን ቢቢሲ ዝረኸቦ ሓበሬታ የመላኽት። ኣብ መዛዘሚ እቲ ልዝብ ድማ ሓበራዊ መግለጺ ክወሃብ ትጽቢት ይግበር። ኣብ ደቡብ ኣፍሪካ ከተማ ፕሪቶርያ ኣብ ዝርከብ ቤት ጽሕፈት ኣህጉራዊ ዝምድናን ምትሕግጋዝን ቤት ጽሕፈት ጉዳያት ወጻኢ ኣብ ዝካየድ ዘሎ ዘተ ላዕለዎት ወከልቲ ክልቲኦም ወገናት ይሳተፉ ከም ዘለዉ ተገሊጹ። ክልቲኦም ሓይልታት ፍልልያቶም ብዘተ ንምፍታሕ ዕጹው ኣኼባታት ኣብ ምክያድ ከም ዝርከቡን ዛጊድ ግን ኣጀንዳ ናይቲ ልዝብ ኮነ ኣብ ምንታይ ደረጃ ከም ዝበጽሐን ዝፍለጥ ነገር የለን። ምዕራባውያን ሃገራትን ነቲ ዘተ ሰላም ዝመርሕ ዘሎ ሕብረት ኣፍሪካ እቲ ዝርርብ ነቲ ደማዊ ኲናት ከብቅዕ ዝገብር ከም ዝኸውን ዘለዎም እምነት ኣቐዲሞም ክገልጹ ጸኒሖም እዮም። ኣቦ መንበር ኮሚሽን ሕብረት ኣፍሪካ ሙሳ ፋቂ መሃማት እቲ ድርድር ከም ዝጀመረ ወግዓዊ ኣብ ዝገበሩሉ እዋን ሕብረት ኣፍሪካ ድምፂ ተኹሲ ከይስማዕ ከምኡ እውን ዝሓበረት ዝተረጋገአትን ሰላማዊትን ኢትዮጵያ ክውን ንምግባር ዝካየድ ዘተ ሰላም ንምድጋፍ ቆሪጹ ከም ዝተላዕለ ኣፍሊጡ ነይሩ። ሚኒስትር ጉዳያት ወጻኢ ኣሜሪካ ኣንቶኒዮ ብሊንከን ብወገኑ እዚ ናይ ሰላም ልዝብ ንኹሎም ኢትዮጵያውያን ዘላቒ ሰላም ንምምጻእ ትስፉ መንገዲ ምዃኑ ብምግላጽ ኣብቲ ዘተ ዝሳተፉ ተላዘብቲ ነቲ ግጭት ናይ መወዳእታ ፍታሕ ንምርካብ ነቲ ጉዳይ ቆላሕታ ክገብርሉ ኣተሓሳሲቡሎ። ፕሬዚደንት ናይጄርያ ነበር ኦለሴጎን ኦባሳንጆ፣ ፕሬዚደንት ኬንያ ነበር ኡሁሩ ኬንያታን ምክትል ፕሬዚደንት ደቡብ ኣፍሪካ ነበር ፑምዚለ ማላምቦ ናኩክን ነቲ ብሓልዮት ሕብረት ኣፍሪካ ኣብ መንጎ ጉጅለ ውልቀ መላኺ ኣብይ ኣሕመድን መንግስቲ ትግራይን ዝካየድ ዘሎ ልዝብ ይመርሕዎ ምህላው ይፍለጥ። ኣብቲ ልዝብ ኣሜሪካ፣ ሕቡራት ሃገራትን በይነ መንግስታዊ ልምዓት ምብራቕ ኣፍሪካን ማለት እውን ኢጋድ ናይ ተዓዛቢ ተራ ከም ዝህልዎም ሕብረት ኣፍሪካ ኣፍሊጡሎ። ኣሜሪካ ኣብ ትግራይ ዝተወልዐ ኲናት ዝፈጥሮ ዘሎ ምፍሳስ ደምን ገበን ጆኖሳይድን ንምክልኻል ብሕብረት ኣፍሪካ ዝተጀመረ ዘተ ሰላም ሙሉእ ሓገዝ ክትገብርን ወራሪ ሰራዊት ኤርትራ ካብ መሬት ትግራይ ክወፅእን ቀዳምነት ሂባ ክትሰርሕ ይግባእ ክብል መርበብ ሓበሬታ ዘ ናሽናል ኢንተረስት ገሊጹ። ኣብ ትግራይ ቁሉዕ ኲናት ብጥምረት ወረርቲ ሓይልታት ካብ ዝውላዕ ካብ ጥቅምቲ 2013 ዓመተ ምህረት ጀሚሩ መንግስቲ ኢትዮጵያ ኣብ ትግራይ ዘንብሮ ሙሉእ ዕፅዋን ኣብቲ ኲናት ብዝተፈጸመ ገበናትን ኣብ ልዕሊ ህዝቢ ትግራይ ገበናት ኲናትን ገበን ኣንጻር ሰብኣውነትን ሓዊሱ ብርክት ዝበሉ ዓለም ለኸ ገበናት ከም ዝተፈጸሙ ዝገለጸ ዘ ናሽናል ኢንተረስት፣ ማሕበረሰብ ዓለም ነዚ ደማዊ ጆኖሳይድ ኲናት ዝሃቦ ጠመተ ትሑት ምዃኑ እዩ ገሊጹ። ኣሜሪካ ኣብ ትግራይ ኢትዮጵያ ዝፍጸም ዘሎ ገበን ጆኖሳይድ ንምክልኻል ትኽእለሉ ዕድል ኣሎ ብዝብል ስፍሕ ዝበለ ሓተታ ዘስፈረ ዘ ናሽናል ኢንተረስት፣ ዋሽንግተን ነዚ ገበን ጆኖሳይድ ንምክልኻል ብሕብረት ኣፍሪካ ዝተጀመረ ዘተ ሰላም ክዕወት ሙሉእ ሓገዝ ክትገብርን ኣብ ትግራይ ንዝፍጸም ዘሎ ገበን ጆኖሳይድ ሙሉእ ዓቕሚ ሰራዊቱ ብምእታው ዝሳተፍ ዘሎ ሰራዊት ኤርትራ ካብ ግብኣተ መሬት ክወጽእን ስጉምቲ ክትወስድን ይግባእ ኢሉ። ብዘይካዚ ኣሜሪካ ኣብ ትግራይ ዘሎ ገበን ጆኖሳይድ ንምክልኻል ክትክእል ኣብ ልዕሊ ኤርትራ ማዕቐብ ኣጽዋር ክተንብር ይግባእ ክብል ወሲኹ ገሊጹ ኣሎ። ኣብ መላእ ዓለም ዝርከቡ ተጋሩ ዲያስፖራ፣ ፈተውትን ደገፍትን ቃልሲ ህዝቢ ትግራይን ኣንጻር ጆኖሳይድ ትግራይ ዝፍጽሙ ዘለዉ ወረርትን ፋሽስታውያንን ሓይልታት ተቓውሞኦም እናገለጹን ማሕበረሰብ ዓለም ድማ ግቡእ ትኹረት ክህቦ ድምፂ ህዝቦም ብቐጻልነት እናስምዑ ከም ዝርከቡ ተገሊጹ። ኣብ ለንደንን ከባቢኣን ዝነብሩ ዲያስፖራ ትግራይ ኣብ ልዕሊ ህዝቢ ትግራይ ዝቕጽል ዘሎ ጆኖሳይዳዊ ኲናት ዝኹንን ሰልፊ ተቓውሞ ኣሳሊጦም ተባሂሉ። እቲ ኣብ ከባቢ መዕርፎ ነፈርቲ ለንደን ዝተገብረ ሰልፊ ተቓውሞ ልፍንታውያን ጸላእቲ ዝቕጽልሉ ዘለዉ ገበን ምጽናት ህዝቢ ምቅላዕን ነቲ ኲናት ክጋደድ ዝገብራ ዘለዋ ሃገራት ዝኹንን ምንባሩ ድማ ንምፍላጥ ተኻኢሉ ኣሎ። ማሕበረሰብ ዓለም ንቕሉዕ ልፍንታውያን ወራሪ ጸላእቲ ልዑል ጸቕጢ ክገብርን እቲ ኲናት ዕልባት ንኽረክብ ብዕቱብ ክንቀሳቐስን እውን ጻውዒት ዝቐረበሉ ውዑይ ሰልፊ ምንባሩ ንምፍላጥ ተኻኢሉ። ኣብ ዝተፈላለያ ክፍላተ ዓለማት ዝነብሩ ዲያስፖራ ትግራይ ካልኣይ ዓመት ቅሉዕ ጀኖሳይዳዊ ኲናት ጸላእቲ ምኽንያት ብምግባር ሰልፍታት ተቓውሞ የሳልጡ ምህላዎም ዝፍለጥ እዩ። ኣብ ብራዚል ዝተኻየደ ፕሬዚደንታዊ መረጻ ቅድሚ ሕዚ ነታ ሃገር ዝመርሑ ሉላ ዳ ሲልቫ ኣብ ስልጣን ንዝነበሩ ዣየር ቦልሶናሮ ብምስዓር ተዓዋቲ ከም ዝኾኑ ዝረኸብናዮ ሓበሬታ የመላኽት። እቲ ዝተረኸበ ሓበሬታ ከም ዘመላኽቶ ኣብ መወዳእታ ኣወሃህባ ድምፂ ሉላ ዳ ሲልቫ 50.9 ሚእታዊ ድምፂ ብምርካብ ክዕወቱ ከም ዝኸኣሉ እዩ ዝግለጽ ዘሎ። ከም ኣቆጻጽራ ኣውሮፓውያን 2018 ዝተኻየደ ፕሬዚደንታዊ መረጻ ሉላ ዳ ሲልቫ ብገበን ግዕዝይና ተኸሲሶም ኣብ ማእሰርቲ ዝነበሩ ስለ ዝኾኑ ከይተወዳደሩ ከም ዝተረፉ ድማ ንምፍላጥ ተኻኢሉ። እዚ ሕዚ ዝተገበረ መረጻ ኣዝዩ ጥንኩርን ሓያል ንሕንሕ ዝተገበረሉን ዝተፈላለዩ ጎንጽታት ዘተኣናገደ ምንባሩን ንምፍላጥ ተኻኢሉ። ኣብ እዋን ጎስጓስ መረጻ ኣብ መንጎ ዜጋታት ዝተረኣየ ምክፍፋል ሕዚ እውን እናተጋደደ ዝኸደሉ ኣጋጣምታት ከም ዘሎ ዝተፈላለዩ ምንጭታት እናገለጹ ይርከቡ። ዝብሉን ካልኦትን ነይሮም። ንምክትታልኩም ኣዚና ነመስግን። ሰሰናዩ።